ሰላም፣ ከመይ ትውዕሉ ክቡራት ሰማዕትና? ኣርእስተ ዜናታት ብምቕዳም ንሎሚ ሓሙስ 16 ለካቲት ብሃርሜኒ ሚድያ ዝተዳለወ ሓፀርቲ ዜናታት ኣስዒብና ክነቕርበልኩም ኢና። ንምክትታልኩም ንዕድም። መንግስቲ ጉዳይ ምጽንባር ኔቶ ኣመልኪቱ ናብ ባይቶ ንድፊ ኣዋጅ ክቐርብ እዩ። ብዓሰርተታት ዝቑጸሩ ኮተቴ ምስ ጎነጽ ብዝተኣሳሰር ገበን ኣብ ትሕቲ ቀይዲ ፖሊስ ከም ዝርከቡ ተገሊጹ። ኣብ ስርዓት ምርጫ ሽወደን ለውጥታት ክግበር እማመ ቀሪቡ። ናይዚኦምን ካልኦትን ዜናታት ዝርዝራት ድሕሪ እዛ ሓጻር መሰጋገሪት ተጸበዩና። ምሳና ጽንሑ። ሓድሽ መንግስቲ ሽወደን ናብ ባይቶ ሽወደን ኣብ ዘቕረቦ ንጉዳያት ወጻኢ ዝምልከት መግለጺ፣ ኲናት ዩክሬን፣ ኔቶን ኣብ መንጎ ሃገራት ኖርዲክ ዝህሉ ምትሕግጋዝን ቀንዲ ኣተኩሮ ከም ተዋህቦም ተፈሊጡ። መንግስቲ ናብ ኔቶ ምጽንባር ኣመልኪቱ ኣብ ዝመጽእ መጋቢት ናብ ባይቶ ንድፊ ኣዋጅ ከቕርብ ምዃኑ ሚኒስተር ጉዳያት ወጻኢ ቶቢያስ ቢልስትሮም ገሊጹ ኣሎ። ምስታ ናይ ቀረባ መሻርኽትና ዝበላ ፊንላንድ ዘሎ ርክብ ድሕሪ ናብ ኔቶ ምጽንባር እውን ዝያዳ ዓሚቑ ከም ዝቕጽል ቢልስትሮም ወሲኹ ኣመልኪቱ ኣሎ። እዚ ጉዳይ ሽወደን ኣብ ዝሓለፈ ዓመት ኣብ ጉዳያት ሃገራዊ ድሕነትን ፖሊሲ ርክባት ወጻኢን ዓብዪ ለውጢ ምግባራ ዘመልክት ምዕባለታት እዩ ክብል ዳይሬክተር ትካል ኣህጉራዊ ጉዳያት ሽወደን ያኮብ ሃልግረን ገሊጹ ኣሎ። 15 ትሕቲ ዕድመ ኮተቴ ኣብ ከባቢ ስቶክሆልም ምስ ዝተኸስተ ማዕበል ጎነጽን ምፍንጃርን ተጠርጢሮም ኣብ ትሕቲ ቀይዲ ፖሊስ ኣትዮም ክትብል ሬድዮ ሽወደን ፕሮግራም P3 ክሪም ጸብጺባ። ብመሰረት ሕጊ ሽወደን ትሕቲ ዕድመ ኮይኖም ብወንጀል ዝጥርጠሩ ኮተቴ እቲ ወንጀል ዓብዪ እንተኾይኑ ብግዜያውነት ኣብ ትሕቲ ቀይዲ ፖሊስ ይጸንሑ እዮም። 18 ክሳብ 20 ዝዕድሚኦም መቕጻዕቶም ከም ዝጎድል ዝገብር ዝነበረ ኣገባብ ከም ዝእለ ምግባሩ ንኣሽቱ ቆልዑን ከይተረፉ ኣብ ገበን ይሳተፉ ምህላዎም ዘመልክት እዩ ክብል ጠበቓ ቢዮርን ሳንዲን ገሊጹ ኣሎ። በዓል መዚ ምርጫ ቫልሚንዲግተን ኣብ ስርዓተ ምርጫ ሽወደን ብርክት ዝበለ ለውጥታት ክግበር እማመ ምቕራቡ ተፈሊጡ። እዚ እማመ ዝመጽእ ሓፈሻዊ ምርጫ ቅድሚ ምክያዱ ኣመልኪቱ ይቐርብ ምህላው ሬድዮ ሽወደን ጸብጺባ ኣላ። ኣብቲ እማመ ካብ ዝቐረቡ ለበዋታት ሓደ ኣብ ናይ መድመጺ ነቑጣታት ንሓደ ድምጺ ሓደ ወረቐት ጥራይ ክዕደል ዝብል እዩ። ኣብ ናይ ዝሓለፈ መስከረም ምርጫ ዝተላዕሉ ብርክት ዝበሉ ሽግራት ምስ ወረቓቕቲ ድምጺ ዝተላዕሉ ምንባሮም ኣብ በዓል መዚ ምርጫ ሽወደን ዋና ቻንስለር ኣና ንክቪስት ነቲ ጉዳይ ኣመልኪታ ርእይቶ ሂባ ኣላ። ኣብ መንጎ እቲ ኣብ ዕዳጋ ኖርዲክን ዓማዊል ሽወደንን ብዘይ ቫት ዝኸፍልዎ ዋጋ ኤሌክትሪክ ዘሎ ፍልልይ ኣብ ዝሓለፈ ዓመት ብናህሪ ምውሳኹ ሬድዮ ሽወደን ጸብጺባ። ነዚ ጉዳይ ብምቕላብ ግብረ መልሲ ካብ ዝሃቡ ሓደ ኣንደርስ ኦስለን ካብ ኣልቪስታ እዩ። ናይ ዝሓለፈ መስከረም ቢል ኤሌክትሪክ ምስ መጸ ነቲ ቅድሚኡ ዝነበረ ዋጋታት ብምውድዳር ናይ 30 ሳናቲም ወሰኽ ዋጋ ከም ዝገበረ ክርዳእ ክኢለ ኣለኹ ክብል ኣንደርስ ንሬድዮ ሽወደን ገሊጹ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ሓደ ሞዛምቢካዊ ፓስተር ናይ የሱስ ክርስቶስ 40 መዓልቲ ጾም ክደግም ክብል ምማቱ ቢቢሲ ጸብጺባ። እዚ ፍራንሲስኮ ባራጅ ዝስሙ ፓስተር መስራቲ ናይቲ ኣብ ማእከል ኣውራጃ ማኒካ እትርከብ ወንጌላዊት ቤተ ክርስቲያን ቅዱስ ትሪንዴድ እዩ። ንሱ ብክቱር ጥሜት ኣብ ሓደገኛ ጥዕናዊ ኩነታት በጺሑ ኣብ ሆስፒታል ቤራ እናተኣለየ እዩ ትማል ረቡዕ ምማቱ ተረጋጊጹ ዘሎ። ንሱ ን25 መዓልታት ድሕሪ ምጻሙ ብክቱር ድኻም ደው ክብለሉ ይኹን ክንቀሳቐሰሉ ዘይክእለሉ ደረጃ በጺሑ ምንባሩ ቢቢሲ ጸብጺባ ኣላ። እምበኣር ክቡራት ሰማዕትና ንሎሚ ሓሙስ 16 ለካቲት ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ምሳና ብምጽናሕኩም ኣዚና ነመስግን። ሰላም።